መዝሙር ዳዊት ምዕራፍ 60። ወኣምላኽ፣ ደርቤኻና፣ ፋሕ ኣበልካና፣ ኮሬኻ ምለሰና። ንምድሪ ኣንቀጥቀጥካያ፣ ተርተርካያ፣ ትናወጽ ኣላ እሞ ጭዳዳ ጸግን። ንህዝብኻ ጭንቀት ኣርኤኻዮ፣ ሰንከልከል ዘብል ወይኒ ኣስቴኻና። ስለ ሓቂ ምእንቲ ክለዓል፣ ነቶም ዚፈርሁኻ ሰንደቕ ዕላማ ሃብካዮም። ፈተውትኻ ምእንቲ ክናገፉ፣ ብየማነይትኻ ኣድሕን እሞ ስምዓና። ኣምላኽ ኣብ መቕደሱ ተዛረበ፣ ኣነ ክዕወት፣ ንሴኬም ክመቕሎ፣ ንለሰ ስኮት እውን ብመስፈሪ ከስፍሮ እየ። ጊልዓድ ናተይ እዩ፣ ምናሴ ኸኣ ናተይ እዩ። ኤፍሬም መጸግዒ ርእሰይ፣ ይሁዳ እውን ዘንጊ ግዝኣተይ እዩ። ሞኣብ ገበራ ምሕጻበይ እዩ፣ ኣብ ኤዶም ሳእነይ ይድርቢ። ወ ፍልስጤም፣ እልል በልለይ። ናብታ ዕርቲ ከተማ መን ይወስደኒ? ናብ ኤዶምሲ መን ኮን ይመርሓኒ? ወኣምላኽ፣ ንስኻ ዶ ኣይኮንካን ዝደርበኻና? ንስኻ ወኣምላኽ፣ ምስ ሰራዊትናኸ ኣይትወጽእን ዲኻ? ረድኤት ሰብ ከንቱ እዩ እሞ፣ ካብቲ ተጻራሪ ርድኣና። ብኣምላኽ ንሕየል፣ ንሱ ንተጻረርትና ኪረግጾም እዩ።